ሓበሬታ ንተኸታተልቲ ፈነወ ኣገልግሎት ቴሌቪዥን ኤርትራ ብኢንተርነት። ሚኒስትሪ ዜና መደባት ኣገልግሎት ቴሌቪዥን ኤርትራን ድምፂ ሓፋሽ ኤርትራን ብኢንተርነት ማለት ላይቭ ስትሪም ንምዝርጋሕን ንምክፍፋልን ምስ ደንደን LLC ዝተባህለ ኣብ ኣሜሪካ ዝመደበሩ ትካል ውዕል ከቲሙ ኣሎ። ብመሰረት እዚ ውዕል እዚ ድማ ደንደን LLC ካብ 8 ሕዳር 2017 ጀሚሩ ምሉእን በይናውን ሕጋዊ መሰልን ሓላፍነትን ምዝርጋሕን ምክፍፋልን መደባት ፈነወ ኣገልግሎት ቴሌቪዥን ኤርትራን ድምፂ ሓፋሽ ኤርትራን ወሲዱ ኣሎ። በዚ ምኽንያት ሚኒስትሪ ዜና ኣቐዲሙ ብገለ ወገናት ብጽቡቕ ድሌት ዝነበረ ሃጓፍ ንምምላእ ክግበር ዝጸንሐ ዳግመ ፈነወ መደባት ኣገልግሎት ቴሌቪዥን ኤርትራ ብኢንተርነት እናመስገነ፣ ካብዚ ዕለት እዚ ንደሓር ግን በዚ ሕጋዊ ውዕል እዚ ቅዩዳት ምዃኖም የፍልጥ። ሚኒስትሪ ዜና። ብፀሓያዊ ጸዓት ዝሰርሕ ምንጪ ጸዓት ንምዕባይ ኣብ ዝተፈላለዩ ኩርናዓት ሃገር ናይ ምትካል ዕማም ክሰላሰል ጀሚሩ። እቲ ብሃገራዊ ትካል ኢቴክ ኤርትራ ዝስራሕ ዘሎ መመንጨዊ ጸዓት መንግስቲ ኣብ ልምዓታዊ ዞባታት ተተካኢ ጸዓት ንምዕባይን ነቲ ልዑል ወጻኢታት ዝጠልብ ጀነሬተራት እናተኸልካ ብነዳዲ ዝሰርሕ ረስናዊ ጸዓት ንምጉዳልን ብፀሓያዊ ጸዓት ከም ዝትካእ ንምግባር ዝዓለመ እዩ። ኣብዚ ጽቡቕ ገስጋስ ኣርእዩ ዘሎ ቀዳማይ ገጽ ዝግለጽ ዕማም ኣብ ዓዲ ሃሎ ንኡስ ዞባ ድባርዋ 2 ሜጋዋት ዘመንጩ ፀሓያዊ ጸዓት ድሮ ተሰሪሑ ክዛዘም ከሎ፣ ብተመሳሳሊ ኣብ ገርገራ እውን 2 ሜጋዋት ንምስራሕ ናይ ትሕተ ቅርጻዊ ስራሓት ኣብ ምስልሳል ይርከብ። ብዘይካዚ ኣብ ከርከበት እውን 4 ሜጋዋት ዘመንጩ ፀሓያዊ ጸዓት ኣብ ቀረባ መጻኢ ክትከል እዩ። እዚ ድሮ ኣብ ሃገርና ክስርሓሉ ጀሚሩ ዘሎ ፀሓያዊ ጸዓት ምስ ጀነሬተራት ተሓቢሩ ዝሰርሕ ኮይኑ፣ ካብ ረስናዊ ዝወሓደ ጸዓት እናተጠቐምካ ዝበዝሐ ካብ ባህርያዊ ነገራት ዝርከብ ጸዓት ክትጥቀም ምኽኣል ኣርባሕን ወጻኢታትካ ዝቁጥብን ኣገባብ እዩ። እዚ ድሮ ዓለም ሙሉእ ኣገዳስነቱ ተገንዚብዎ ዝጓየየሉ ዘሎ ጉዳይ ከም ፀሓይ፣ ንፋስ፣ ባዮማስ፣ ጂኦተርማል ወዘተ ክጥቀሱ ዝኽእሉ ኮይኖም፣ ኣብዚ ጸዓት መሰረታዊ ረቋሒ ኣብ ህይወት ወዲ ሰብ ኮይኑሉ ዘሎ እዋን እኹል ባህርያዊ ምንጪ ጸዓት እትውንን ሃገርና ካብ ፀሓይ ብርሃንን ንፋስን እትረኽቦ ጸጋ ክትምዝምዞ ርሒብ ዕድል ስለ ዘለዋ፣ እዚ ሕጂ ተጀሚሩ ዘሎ ቀዳማይ ገጽ ዕማም ክሳብ 120 ሜጋዋት ምንጪ ጸዓት ንምዕባዩ ክስርሓሉ እዩ። ነዚ ናይ ተተካኢ ጸዓት ሪኒዌብል ኤነርጂ፣ ናይ ንፋስ፣ ናይ ፀሓያዊ ጸዓት ንኩሉ ኢንስቶል ዝገብር ትካል ተንቀሳቒሱ ኣብ በረኻታት፣ ኣብ ዓድታት፣ ኣብ ቤት ትምህርትታት፣ ኣብ ኩሉ ወገናት ናይዚ ሃገር ክተክል ዝኽእል ሓይሊ ንምግባሩ ብዙሕ ተጻዒሩ። እዚ ከዓኒ ከም ናይ መጀመርታ መፈለሚ ቤት ትምህርትን ኤክስፐሪመንት ንገብረሉ፣ ንምሃረሉ፣ ብግብሪ ንሕዘሉ፣ ብዙሕ ሰብ ርእይዎ ዘይፈልጥ፣ ሒዝዎ ዘይፈልጥ፣ ተንኪፍዎ ዘይፈልጥ ካብዞም መንእሰያት ኣብዚ ኩሉ ኩርናዓት ናይዚ ኣብዚ ተተኺሉ ትርእይዎ ዘለኹም ስትራክቸር ባዕሎም እዮም ገይሮሞ። ስለዚ ኢቴክ ከምዚ ኢሉ እዩ ክመጽእ ጸኒሑ። ክንጅምር ከለና፣ ሶላር ክንጅምር ከለና ሲ ፕራክቲካል ቅድሚ ሕጂ ኣብ ዝኾነ ነገር ርኢና ኣይንፈልጥን ኢና። ብጀካ እቲ ኣብ ክላስ ዝተምሃርናዮ፣ ከም ኮርስ ዝወሰድናዮ ኣብ ክላስ ማለት እዩ። ሕጂ ኣብ ናይ መጀመርያ ግዜኻን እሞ ኸዓ ናይ 2 ሜጋዋት ዝበጽሕ ፕሮጀክት ክትሳተፍ ከለኻ ሓደ ንዓኻ ዓቢ ቻለንጅ እዩ ዝፈጥረልካ። ምኽንያቱ ብጥርሑ ኢኻ ትብገስ። ብጥርሑ ተበጊስካ ኸዓ ብዙሕ ነገር ሓሊፍካ ኢኻ ናብዚ ሕጂ እትርእይዎ ዘለኹም ደረጃታት ክትበጽሕ ክኢልካ ማለት እዩ። እዚ ናይ 2 ሜጋዋት ክስራሕ እዩ ክበሃል ከሎሲ ክብድ ኢልና፣ ክኸብደና ኢልካ ትሓስብ ኢኻ። ግን ኣብ ባይታ ምስ መጽኻ እቲ ትገብሮ ንስኻ ተወፋይነት እሱ እዩ። ንሓንቲ ሰብ ክበልዕ ኣይብል፣ ክሰቲ ይብል፣ ናይ ሰዓታት፣ ናይ ምሳሕ ሰዓታት ሓልፎ ኣብ ስራሕ ምስ ኣተኻ ኣይርዳእካን። ሕጂ እዚታት እዩ ነዚ ክበጽሖ ክኢሉ እምበር፣ በዚ ዝደሎ ዓቕሚ ሰብ ጥራይሲ ነዚ ክሰርሖስ ከቢድ እዩ። ግን ሓንሳእ ኣብ ስራሕ ምስ ኣተኻ በጀካ ስራሕ ካልእ ኣይረኣየካን እዩ። ስለዚ እቲ ኣብኡ ተበርክቶ ንስኻ ስራሕ፣ እቲ ስራሕ ንገዛእ ርእሱ ይስሕበካ። ቀዳማይ ገጽ ዝበሃል ዘሎ ናይ 8 ሜጋዋት እዩ። 2 ሜጋዋት ኣብ ዓዲ ሃሎ፣ 2 ሜጋዋት ኣብ ገርገራ፣ 4 ሜጋዋት ከዓ ኣብ ከርከበት። ስለዚ ድሕሪኡ ከዓ ቀጺሉ እንደገና ንዐን ክንደግመን ኢና ኣብዘን ቦታታት። 2 ሜጋዋት ኣብ ዓዲ ሃሎ ክንደግም ኢና። ኣብ ገርገራ እውን ኣብዚ ከባቢ እዚ ካልኣይ 2 ሜጋዋት ክንገብር ኢና። ኣብ ከርከበት ከዓኒ 4 ሜጋዋት። ስለዚ 4 4 8 16 ሜጋዋት ኣብዚ ቀረባ ግዜ ክንገብር ተመዲቡ ኣሎ ማለት እዩ። ክንመጽእ ከለና ዳርጋ ኣብ ባዶ ሜዳ ኢና ኔርና ተበልኩኻ ምግናን ኣይኮነን። ንእሽተይ ኮርስ ነይራትና ተማሂርና ናይ ሶላር፣ ጀስት ቴሪ ነይሩ። ኣብዚ ምስ መጻና ከም እዚ ኩሉ ቦታ ትሪኦ ዘለኻ ሶላር መሬት ጎልጎል ባይታ እዩ ነይሩ። ዋላ ሓንቲ ስጡሕ መሬት ነይሩ። ሕጂ ንሱ ክትሪኦ ከለኻ ኣብዚ ኮንካ ሕጂ ክትሪኣ ነታ ሞመንት ኣብቲ ግዜ እቲ ዝብጻሕ ኮይኑ ይስምዓና ነይሩ። ንምንታይ እዚ ኩሉ ጎልጎል ሶላር ክምላእ እዩ ገለ ኢልካ ኢኻ ትሓስብ ነይሩ። ሕጂ ኣብ ብዙሕ መስዋዕትን ቻለንጅን ነይርዎ እዩ። ንኡ ተሓሊፉ ኸዓ ኣብዚ ደረጃ እዚ በጺሕና ኣለና ማለት እዩ። ገለ ካብ ዓበይቲ ብልጫታት ተተካኢ ጸዓት ሓንሳብ ምስ ተኸልካዮ ብዘይ ዝኾነ ወጻኢ ካብ 25 ክሳብ 30 ዓመት ዘገልግለካ ምዃኑ እዩ። ስለዚ ዓለም ሙሉእ ናብኡ ገጹ ይኸይድ ምህላዉ እዚ ረብሓታት እዚ ስለ ዘለዎን እቲ እንኮን ዝበለጸን ምርጫና ክኸውን ግድን እዩ። መንግስቲ ነዚ ምርጫ እዚ ካብ ቀንዲ ቀዳምነታቱ ሰሪዑ ይሰርሓሉ ስለ ዘሎ ኸኣ ገዚፍ ናይ ገንዘብ ወጻኢ ሰሊዑ ናብ ተግባራውነቱ ተሰጋጊሩ ኣሎ። እቲ ተተካኢ ጸዓት ዝትከለሉ ዘሎ ቦታታት ዓዲ ሃሎ፣ ገርገራ፣ ከርከበት ናይ ልምዓት ዞባታት ብምዃኑ ኣብ ሕርሻ፣ ናይ ምርባሕ እንስሳ፣ ንትካላትን ንህዝቢ ዘገልግል ማይ ንምጭንጓዕን ኣብ ከባቢኡ ዘለዋ ዓድታት መብራህቲ ንምጥቃምን ከገልግል እዩ። ስለዚ ልምዓት ክትብል ከለኻ ብቐንዱ ጸዓት መሰረታዊ ደፋኢ ሓይሊ ስለ ዝኾነ ኣብዚ ቦታታት እዚ ኣገዳሲ ተራ ክጻወት እዩ። በዚ መሰረት እዚ ንመጀመርያ ግዜ ብኤርትራዊ ትካል ኢቴክ ተኣታትዩ ክስርሓሉ ጀሚሩ ዘሎ ስርሓት ብዝተሓተ ደረጃ ጀሚሩ እኳ እንተሎ ወጢንዎ ዘሎ ስርሓት ኣብ ግምት ኣእቲኻ ግን ዓብይ ዕማም ከም ዝስራሕን ኣብ ዕቤት ሃገር ገዚፍ ድርኺት ዝፈጥር እዩ። ኣብቲ ዝካየድ ዘሎ ንጥፈታት ናይ ዳግመ ህንፃ ሃገር ኣበርክትኡ ንምግባር እዩ። ስለዚ ንዝኾነ ኢኻ ትጥቀመሉ ትኽእል። ኣብዚ እዚ ሓደ ናይ ልምዓት ዞባ እዩ ዘለና። እዚ ኩሉ ዓይነት ንጥፈታት ዝካየደሉ ዘሎ ሕርሻ ኣሎ፣ ወርክሾፓት ኣሎ፣ ዓድታት ኣሎ፣ ኣብዚ ከባቢና ጽርግያ ስራሕ ኣሎ፣ ገለ ስራሕ፣ ኩሉ ዓይነት ንጥፈታት ዝካየድ ዘሎ እዚ ንዕኡ ደጋፊ እዩ፣ ንዕኡ ናህሪ ዝህብ፣ ንዕኡ ደገፍ ዝህብ። እሱ ጥራሕ ዘይኮነ፣ እዚ ተተኺሉ ዘሎ ጸዓት ክጥቀሙሉ ዝኸኣሉ ተጠቂሞም ኣብዚ ናብቲ ግሪድ ከኣኒ ናብቲ ብሕርጊጎ ዝመጽእ ዓቢ መስመር ተሓዊሱ ናብ ዝኾነ ተጠቃማይ ክበጽሕ ይኽእል እዩ። ካብ ዝኾነ ቦታ ዝተኸልናዮ ናብ ግሪድ እንዳተሓወሰ ክህብ እዩ። ስለዚ እዚ ሃይብሪድ እዩ ዝበሃል፣ ሃይብሪድ እዩ እቲ ሲስተም ኣብዚ ዘሎ። ጀነሬተራት ኣለዋ ናብዚ፣ ነተን ጀነሬተራት ሰፕላይ ገይሩ ምስኣተን ተኣሳሲሩ እቲ ዘድሊ ጸዓት ናብቶም ዘድልዮም ሰባት ወይ ናብቲ ዘድሊ ትካላት ከይዱ፣ መመላእታ ጥራሕ ዘይኮነስ እቲ ቀንዲ ኮይኑ ኣብ ግዜ ቀትሪ እቲ ቀንዲ ምንጪ እዚ እዩ። እተን ጀነሬተራት እየን መመላእታ ዝኾና። ኩሉ ሻዕ ኣብ ትምህርቲ ቴዎሪ ጥራይ ኢኻ ትምሃር፣ ንምንታይ ፕራክቲካል ስለ ዘይትንክፎ ጀስት ብሓሳብ ጥራይ ኢኻ ትሰርሖ። ከምዚ ተጌርና ከምዚ ተኾይኑስ ኣብ ከምዚ ደረጃ ክበጽሕ ጥራይ ኢኻ ትብል። ፕራክቲካል ኣብዚ ቦታ እዚ ኣብ ሳይት ምስ በጻሕና ግን ብልክዕ ነቲ ነገራት ብኢድካ ዳህሲስካ ብኢድካ ፈቲሽካ ባዕልኻ ፈቲንካ ክትሰርሖ ከለኻ ግን ማዕረ ክንደይ ክሳይ ዘሎ ማራ ሳቲስፋይ ዝገብረካ ሓደ። ካልኣይ ማራ ናይስ ከም ዝበልኩኻ ካብ ዜሮ ተበጊሰ ኣብዚ ደረጃ እዚ በጺሐ ማለት ካብ ኮምፒውተር ናብ ሶላር ክትሰግር ዝተፈላለየ ክሳይ። ሕጂ ከም ዝበልኩኻ ብዙሕ ነገራት ሓሊፍዎ እዩ። ብኢድካ ስለ ትንክፎ ኣብ ኩሉ ነገር ተዋሲእኻ እዚኣ ኣብዚኣ ተመዲበ ጥራይ ዘይኮነስ ኣብ ዘይተመደብካዮ እንዳኸድካ ምእንቲ ክትፈልጥ ነብስኻ ክትዕብያ ዳሕራይ ካልእ ማለት ሃገርን መንግስትን ካባኻ ብዙሕ ነገር ስለ ዝጽበ ኣብ ሓንቲ ነገር ጥራይ ተሓጺርካ ክትከይድ የብልካን። ናብቲ ሓደ እንዳሰገርካ ነቲ ሓደ እንዳረኣኻ ኩሉ ኣጠቓሊልካ ሓደ ጥቕላል ኣይድያ ክህልወካስ ኣብ ሓንቲ ከይተሓጸርና ኩሉ እንዳዘርካ ስለ ዝግበር ነይሩስ ብዙሕ መስዋእቲ ነይርዎ። ከም ዝበልኩኻ ካብ ዜሮ ተበጊስና ኣብዚ ክበጽሕ ኣነስ ኢማጂን ገይረ ኣይፈልጥን እየ። ሓደ ሰብ ንኣብነት ኣነ ኣለኹ ምሽ? ሓደ ሰብ ክንሰይ ከኣ ኣብ ናይ ከምዚ ነገራት ትርኢ። ሕጂ ሓደ ሰብ ንስኻ ኣለኻ፣ ካልኦት ከማኻ እውን ውሑዳት ሰባት ኣለዉ። ንስኻ ነዚ ስራሕ እዚ ክትርእዮ ከለኻ፣ ክትድህስሶ ከለኻ፣ ጽባሕ ንግሆ ንስኻ ክንደይ ኢኻ ክትርብሕ? ንኣብነት ን10 ሰባት እንድሕር ኣነ ምሂረ፣ ሓደ ኣሎ ኮነ ን10 ሰባት ክምህር እየ። 10 ብሓደ 10 ኮይኖም ኣለዉ። 10 ከኣ 10 ክምህር እዮም። 10 ብ10 100። ስለዚ ከምዚ እንዳለ እዩ ዝኸይድ። ንኣብነት ሕጂ እዚኣ ሓንቲ ኮር ኮይንካ ትሰርሓ ኣለኻ፣ ሓንቲ ግሩፕ ኮይንካ ኣለኻ፣ ቀንዲ ሕመረት ናይቲ ስራሕ ኮይንካ ኣለኻ። ጽባሕ ንግሆ ከኣ ንስኻ ኣይኮንካን ክሰርሕ፣ ንስኻ ከተፍሪ ኢኻ ምሳኻ። ስለዚ ተመቓቒልካ ኣብ ብዙሕ ቦታ ክሰርሕ ትኽእል ኢኻ። ኣብዚኣ ጥራይ ዘይኮነ ተሓፂርካ ክትነብር ዘይኮነስ ኣብ ብዙሕ ሰባት ኣብዚኣ ትሰርሕ ኣለኻ፣ ኣብ ካልእ ቦታ ክሰርሕ ኢኻ፣ ኣብ ካልእ ቦታ እቶም ናትካ ጀነሬሽን እንዳተመቃቐለ፣ እንዳተመቃቐለ፣ እንዳተመቃቐለ ሲ ብዙሕ ነገር ክሰርሕ ትኽእል ኢኻ። ኢቴክ ኣብ ምስናዕን ምጽጋንን ኮምፒውተራት ተደሪቱ ክሰርሕ ዝጸንሐ ትካል ኮይኑ፣ ካብ ግዜ ናብ ግዜ ርኡይ ምዕባለ እናምጸአ ይኸይድ ስለ ዘሎ፣ ኣብዚ ሕጂ እዋን ፍልጠት ዝሰነቑ መንእሰያት ሒዙ ናብ ዓቢ ዕማም ተሰጋጊሩ ኣሎ። ክሳብ ሕጂ 35 ኣባላት ሒዙ ክሰርሕ እኳ እንተጸንሐ፣ ኣብዚ ሕጂ እዋን ግን ቅርጹን ኣወዳድብኡን ስለ ዘዕበየ ልዕሊ 300 ኣባላት ተወሲኾም ኣለዉ። እቶም ኣብዚ ወፍሪ ዝሳተፉ ዘለዉ መንእሰያት ከኣ ነዚ ገዚፍ ሃገራዊ ዕማም ንምዕዋት ብክእለት ይኹን ብተወፋይነት እጃሞም ከበርክቱ ትዕዘብ። ብቐንዱ ኣብ ናይ ኮምፒውተር ኣሰምብሊን ምስ ናይ IT ዝተኣሳሰረ ስርሓት ብቐንዱ ቀንዱ ከዓኒ ኣብ ናይ ኮምፒውተር ኣሰምብሊን ኣተኲሩ እዩ ክሰርሕ ጸኒሑ። ካብ ደገ እቶም ኮምፖነንትስ ናይ ኮምፒውተራት እንዳምጸ ኣብዚ ኣሰምብል እንዳገበረ ንትካላት መንግስቲ፣ ንኣብያተ ትምህርቲ፣ ንኹሉ ዘድሊ ዋላ እውን ናይ ውልቂ ወሲኽካ ንኹሉ ትካላት ኣብ ኤርትራ ዘሎ ኢቴክ ካብ ቅድሚ 12 13 ዓመት ጀሚሩ ብዓቕሙ ክሰርሕ ጸኒሑ። ክገብራ እንድሕር ኢሉ እቲ ግበራ ዝብሎ ዘሎ ሰብ እውን ምስኡ ክገብር ኢሉ እንድሕር ተበጊሱ፣ እቲ መንፈስ ከዓ እንድሕር ተረጋጊኡ፣ እሱ እዩ እቲ ስራሕ። ካልእ ሓንቲ ነገር የብሉን። ኣብዚ መሳርሒ ረኺብና፣ መሽን ረኺብና፣ ገለ ኣይኮናን ስሪሕና። እቲ ንዓና መጀመርያ ዘበግሰና ኣካል ምሳኻ ነቲ ስራሕ እንድሕር ዳህሲስዎ፣ ንስኻ ከዓ ምስኡ እንድሕር ትድህስስ ኣለኻ፣ ወላ ሓንቲ ሓላፊ ኣይኮይኑ። ንኣብነት ንዓይሲ ስራሕ ኢሉኒ ጥራይ እንድሕር ዝኸይድ ኮይኑስ፣ እንታይ ተገይሩ እንድሕር ዘይፈልጥ ኮይኑስ ትርጉም የብሉን። ምስኻ ኮይኑ ሓላፊኻን እስኻ ከዓ ምስኡ ኮይንካ እንድሕር ነቲ ስራሕ ትድህስሶ ኣለኻ ኮይንካ ግን ኖርማል ንሓደ ስራሕ ሲ ዘይትዕወተሉ ምኽንያት ሲ የለን። ሶላር ክትብል ከለኻ ኣብ ሓደ ዛሕሊ ቦታ ኮንካ ኣይኮንካን ትሰርሖ። ንምንታይ? እቲ ኣብ መወዳእታ እቲ ኣውትፑት ፀሓይ ስለ ዘድልየካ ናይ ግድን ኣብቲ ፀሓይ ዘለዎ ቦታ፣ ኣብቲ ሃሩር ቦታ ኢኻ ክትከይድ። ሕጂ ካብ መጀመርያ ክትብገስ ከለኻ ርእስኻ ተኣሚኑ ክገብር ይኽእል ኢልካ እንድሕር ሓሲብካ ኢኻ ናብቲ ዝሓሰብካዮ ኤም ድዩ ጎል ክትበፅሕ ትኽእል። ሕዚስ ኣብ ሃገርና ናይ ኤሌክትሪክ ፕሮብሌም ክህሉ ይኽእል። ነዚ ፕሮብሌም እዚ ብከምዚ ነገራት ኣብ ክፋል ቦታታት ሰሪሕካ ነቲ ኤሌክትሪክ ዘይኣተዎ ዓድታት ኤሌክትሪክ ኣትይዎ ኩሉ ማዕረ እቲ ቴክኖሎጂ ማዕረ እቲ ኣብ ደገ ዘሎ ሰብ ማዕረ ክትሰርሖም እሱ እዩ ናተይ ዝረኣየኒ ጎል ኔክስት ታይም ማለት እዩ። መጀመርያ ተመዲብና ኣብ ከምዚ ዓይነት ምስ ፊልድና ዝተኣሳሰር፣ ምስ ተምሃርናዮ ዝተኣሳሰር ምደባ ስለ ዝበጽሓኒ፣ ኣነ ማራ ዕድለኛ እንድየ ዝሓስባ ንነብሰይ። ማለት ዓቢ ነገር እዩ። ከምዚስ ብቐሊሉ ዝርከብ ዕድል ኣይኮነን። እሞ ኸዓ ዓቢ ፕሮጀክት፣ ናይ 2 ሜጋዋት ፕሮጀክት ሲ ቀሊል ኣይኮነን። ሓሲበ ኣይፈልጥን እየ ነይረ መጀመርያ ኣብ ከምዚ ክበጽሕ። ግን መጀመርያ ትሓስቦ ከለኻ ትኽእሎ ኣይመስለካን እዩ፣ ትገብሮ ኣይመስለካን እዩ ነይሩ። ደሓር ግን ምስ ኣተኻዮ ዘይከውን ነገር የለን፣ ዘይከኣል የለን። ኣብቲ ስራሕ መጀመርያ እንዳሰራሕካ፣ እንዳሰራሕካ ትርእዮ፣ ተዓዊትና ካብ መወዳእትኡ ማለት እዩ። ክንመሃር ከለና ፕራክቲካል ዝፈለጥና ይመስለና ነይሩ። ግን ኣብ ግብሪ ክትርእዮ ከለኻ ቶታሊ ዲፈረንት እዩ። ምሽ ኣለካ እንድዩ እቲ ቴዎሬቲካል ፍልጠት፣ ግን ፕራክቲካል ክትርእዮ ከለኻ ብጣዕሚ እዩ ኣህላኺ እዩ፣ ሓቂ ዘረባ ኣድካሚ እዩ። ግን ከኣ ከምዚ ፍረ ጻማኻ ኣርኢካስ ዘሐጉሰካ ነገር እዩ ማለት እዩ፣ ደዕግበካ። በርከሲ ክትመሃሮ ከለኻ ከም ሶላር ትኽል ትኽል ኣቢልካ ክንዲ ዘየመንጩ ገለ ኢልካ ኢኻ ትወጾ። ኣብ ግብሪ ግን ክትሪኦ ከለኻ ማራ እዩ ፕረሲሽን ዝሓትት። ክንደይ ከም ንኣሽቱ ንኣሽቱ ነገራት ከኣ ኣሎ ኣብ ቴዎሬቲካል ዘይትፈልጦም ነገራት ማለት እዩ። ማራ እዩ ሕጂ ሓንጎለይስ ኣማዕቢሉኒ ኢለ እየ ዝሓስብ። ከምዚ ዝበለጸ ፍልጠት ካብ ናይ ትምህርቲ ንላዕሊስ ኣብዚ ከሲበ ኢለ ይሓስብ ኣነ። ካልእ ኣብቲ ስራሕ ጎሊሑ ዝረኣየካ ነገር እንተሎ፣ ኢቴክ ናይ መንእሰያት ትካል ምዃኑ እዩ። እዞም ካብ ኮሌጃት ሃማሙስ፣ ዓዲ ሃሎ፣ ካብ ዝርከብ ናይ ቴክኒክ ኣብያተ ትምህርትን ስነ ኪነትን ዝመጹ ፍልጠት ዝቐሰሙ ኮይኖም፣ ኩሎም ትሕቲ 30 ዓመት መንእሰያት እዮም። ኣብ ግብራዊ ስራሕ ይሰሓሉ ምህላዎምን ኩሉ ዓይነት ስራሕ እናሰርሑ ብዓሰርተታት ዝቑጸሩ መንእሰያት ክምልምሉ ምኽኣሎምን በቲ ዝቐስምዎ ዘለዉ ተመኩሮን ክእለትን ተሓጊዞም ከኣ ነቲ ዕማም እናኣፍቀርዎ ከም ዝሰርሑ እዮም ዝገልጹ። ካብ ሓላፊና ጀሚርካ ኣብዚ ዘለዉ ወድና ጓልና ጾታ ከይተፈላለየ ኩላትና ብሓባር ሓደ ዓይነት ስራሕ ኢና ንሰርሕ። ካብ ዝተፈላለየ ቦታ መጺና፣ ዝተፈላለየ ዓይነት ሰባት ኢና ምሽ? ኣብዚ ግን ሓደ ሰብ ኢኻ ትኸውን በቃ። ማራ ተወሃሂድና ኢና ሰሪሕናዮ። ሓላፊኻ ይመጽእ፣ ኣዚዝካ ኣይኮነን ዝኸይድ። ምሳኻ ጉድጓድ ይኹዕት፣ ሓመድ ይሰርሕ ገለ። ኣነ ተማሂረ እንድየ፣ ኤሌክትሪካል እንድየ፣ ኢንጂነር እንድየ ኢልካ ከማን ንስኻ ክትኩዕትሲ፣ ምኹዓት ክትገድፎ ኢልካስ ኣይትሓስብን ኢኻ። በርከስ ንዑ ኢኻ ትሪኦ ኣለኻ። ምስ ካምችኡ ገለ ኣብ ሓመድ ጥዋዕዋዕ ክብል ገለ ትሪኦ። እሱ ሕጂ ንስኻ ሞር ንኽትሰርሕ ድርኸካ ማለት እዩ። ወላ ሓደ ሰብ ድሕር ድሕር ዝብል የለን። በቃ ንዓይ ንዓይ፣ ኣነ ኣነ፣ ንስኻ ተኣለ እንዳበልካ እዩ ስራሕ ማለት እዩ ነይሩ እዚ። ኣብዚ ዘሎ ቅሩብነት ናይ ስራሕ፣ ተወፋይነት፣ ድልየት፣ ዲሲፕሊን፣ ክሰርሕ ናይ ምድላይ፣ ምትሕልላይ፣ ኩሎም እዚኣቶም ዘገርሙ እዮም። ብሓቂ ዘገርም እዩ። ከምኡ ስለ ዝኾነ ከዓኒ ምዝራብ እውን ኣየድልየካን እዩ። ኩሉ ነገር እዩ ዝግበር። ስለዚ ኣብዚ ዘሎ ብዛዕባ ተወፋይነት እዞም ሰባት እዚኣቶም ዕላምኦም ስለ ዝፈልጡ፣ እቲ ዘንቀለና ዕላማ ብንጹር ስለ ዝፈልጡ፣ ናብቲ ዕላማ እቲ ብኸመይ ገይሮም ከም ዝበጽሑ ስለ ዝርድኦም፣ ነዚ ዋጋ እዚ ነቲ ዕላማኻ ንምውቃዕ ከምዚ ዓይነት ስራሕ ንምስራሕ ዝሓቶ ዋጋ እውን ክኸፍሉ ቅሩባት ስለ ዝኾኑ፣ ነቲ ዋጋ እቲ ከፊሎም እዚ ትርእይዎ ዘለኹም ስራሕ ብሓቂ ዘሐብን፣ ማለት ዘሐብን ስራሕ ተሰሪሑ። ኣብዚ ንጉድለት ሕድገት ምግባር የለን። ሕድገት ኣይንገብርን ኢና ንጉድለት። ዝኾነት ጉድለት ኣብዚኣ ተኣሪማ ጥራሕ እያ ትኸይድ። ማለት ናይ ሰብ ጉድለት ኣይኮንኩን ዝብል ዘለኹ። ኣብዚ ቴክኒካሊ እዚኣስ ደሓን እያ ገለ ኢልካ ትገድፋ ነገር የለን፣ የለን። ስለዚ በታ ዝበለጸት ኣብዚ ግዜና፣ ዕድሜና፣ ክእለትና ኩሉ ነወፍየሉ ዘለና ቦታ ኣብዚ ሕማቕ ስራሕ ገዲፍና ክንከይድ የብልናን። ኣብዚ እቲ ዝበለጸ ነገር ገዲፍና ንወለዶታት ዝሕደግ ነገር ስለ ዝኾነ፣ 30 ዓመት፣ 25 ዓመት ክቕጽል ስለ ዝኾነ፣ እዚ ሕጂ ተሰሪሑ ዘሎ። ስለዚ ኣብዚ እቲ ዝበለጸ ኣብነታዊ ስራሕ ሰሪሕና ክንከይድ ኣለና ዝብል ኣረኣእያ ስለ ዝነበረና፣ እዚ እዩ ከኣ እቲ ንሕና እንደስርሓና። ትካል ኢቴክ ኤርትራ ተተካኢ ጸዓት ናይ ምትካል ሓላፍነት ተሰኪሙ ክሰርሕ ከሎ፣ ካልኦት ትካላት እውን ምስኡ እናተወሃሃዳ እጃመን የበርክታ ኣለዋ። በዚ መሰረት፣ ኢቴክ ምስ ኣብ ከባቢኡ ዘለዋ ኩባንያታትን ፕሮጀክትታትን ጽቡቕ ናይ ስራሕ ውህደትን ምምልላእን ፈጢሩ ነቲ ስራሕ የሳልጦ ምህላዉ ኣካያዲ ስራሕ ኢቴክ ኤርትራ ሜጀር ኣኽሊሉ ከይገለጸ ኣይሓለፈን። ናይ ገርገራ ስራሓት ሕጂ ኣብ ለቨሊን ምግባር ኢና ዘለና። እዚ ኣብ ዝሓለፈ ወርሒ ኢና ጀሚርና እዚ ስራሕ እዚ። ከባቢ ሓደ ወርሒ ዝኸውን ገይሩ ኣሎ። ድሮ ኣብ መጨረሻ በጺሕና። ናይ ትገብር ክንጅምር ኢና ማለት እዩ። ኣብዚ ኢቴክ ረድኤ ስርሑ የካይድ ኣሎ። ትካል ኢቴክ ነቲ ድሮ ጀሚርዎ ዘሎ ናይ ቀዳማይ ገጽ ዕማም ምስ ዛዘመ፣ ኣብ ካልኣይ ገጽ እውን ብዕጽፊ ብምዕባይ፣ ኣብ ዓዲ ሃሎን ገርገራን ከክልተ፣ ኣብ ከርከበት ከኣ 4 ሜጋዋት ብምውሳኽ፣ ኣብ ክልቲኡ ገጻት ክሳብ 16 ሜጋዋት መመንጨዊ ጸዓት ክሰርሕ ምዃኑ ተፈሊጡ ኣሎ። እቲ ዕማም ናብቲ ግሪድ ጥራሕ ኢኻ ተእትዎ። ተእትዎ፣ ተሓዊሱ የሀብትሞ። የሀብትሞ፣ ኣብ መጨረሻ ነዘን ጀነሬተራት እዚአን ጥራሕ ዘይኮነስ፣ ዋላ ነቲ ናይ ሕርጊጎ እውን ዕረፍቲ ይህቦ። ኣነ ብወገነይ ብዙሕ ፕሮግራማት ሒዝና እዩ ዘለና፣ እስኪ ክንከይድ ኢና ድልዋት ኢና። እዚ ርኢናዮ እንዲና፣ ጌርናዮ ኢና። ብሕጂ ዝመጽእ ሲ ከምዚ ቻለንጅ ክገብረልና ዝኽእል ነገር የለን ኮይኑ ይስምዓና። ምክንያቱስ ዳርጋ መብዛሕትኡ እቲ ብውሽጣዊ ነገራት እንዲ ተሰሪሑ፣ እንታይ፣ እዚ ሲ ንዓና ሓደ ዓቢ ጃምፕ መግበሪ ቦታ እዩ ማለት እዩ። ምክንያቱ ካብዚ ተበጊስናስ ብሕጂ እዩ ዘሎ እቲ ዝዓበየ ስራሕ፣ ንዑ ከዓ ድልዋት ኢና። ኣብ ብዓለም ደረጃ ክንሪኦ ከለና እዚ ቴክኖሎጂ ሎምሲ ናብ ተተካኢ ጸዓት እዩ እንዳኸደ ድመጽእ ዘሎ። ኩሉ እዚ ጸዓትሲ ናብ ተተካኢ ጸዓት እንዳማዕበለ እዩ ድመጽእ ዘሎ። ኤርትራ ኸ ማዕረ ዓለምና ክስጉም ስለ ዘለዋ፣ እዚ ሒዝናዮ ዘለና ፕሮጀክት ጸሓያዊ ጸዓት ምምንጫውሲ ከነማዕብላ ምዃንና፣ ጸዓት ብጸዓት ክንገብራ፣ ፓነል ብፓነል ክንገብራ ኢና ንኤርትራ ንሓስብ ዘለና። ብላዕሊ ኮንካስ እንትርፎ ፓነል ካልእ ክንደይ ትርኢ ክንገብራ ኢና ንሓልም ዘለና ኢለ እሓስብ ኣነ። ሰሪሕካ፣ ርሂጽካ፣ ደኺምካ፣ ቅጫኻ ኣዕቢኻ፣ ናትካ ዘይልወጥ ባህሪ ናይዛ መርከብና።